ሰላም ቤተሰብ ናይ ሎማዓንት መደብና ድማ ንሲንግላት እያ ሲንግላት ዝኾንኩም ወይ ድማ ፍቅሪ ዘይጀመርኩም ኣሕዋተይ ቅድሚ ፍቅረኛ መሓዝኩም ግድን ክትፈልጥዎም ዘለኩም ሓሙሽተ መሰረታዊ ነገራት ኣለዉ። ምክንያቱም ኣብዚ ሕጂ ዘለናዮ ግዜ ካብ ዝጅመሩ ፍቅርታት እቶም 70% ዝኾኑ ድሕሪ ዝተወሰነ ግዜ ፈረስቲ እዮም። ስለዚ እቶም ካብ ፍቅሪ ጀሚሮም ናብ ሓዳር ዝበፅሑ ፍቅረኛታት እቶም 30% ጥራሕ እዮም ማለት እዩ። ኢቨን ካብቶም 30% እቶም 15% ዝኾኑ ፍቅረኛታት ኣብ ሓዳር በፂሖም ድሕሪ ዝተወሰነ ናይ ሓዳር ፃኒሕት ተማንዮም ወይ ድማ ብዝኾነ ችግር ዝፈላለዩ ፍቅረኛታት እዮም። ስለዚ እዚ ማለት እቶም ናይ ባሓቂ ካብ ፍቅሪ ጀሚሮም ናብ ሓዳር ዝሰጋገሩ ኣብ ሓዳር ድማ ብሓደ ፀኒዖም ተኣማሚኖም ብትዕግስቲ ክሳብ መወዳእታ ሓቢሮም ዝዘልቁ እቶም 15% ጥራሕ እዮም ማለት እዩ። ስለዚ ኣሕፅረ ቢልና ክንገልጾ ከለና እዚ ዘመን ዚ ዘመነ ብሬክ ኣፕ ወይ ድማ ዘመነ ምፍልላእ እዩ ክንብሎ ንኽእል ኢና። ኣብዚ ሰዓት እዚ ክንደይ ልብታት ይስበሩ ከም ዘለዉ ኢማጂን ገሩ። ክንደይ ሰባት ኣብ ፍቅራዊ ህይወቶም ብሬክ ኣፕ ወይ ድማ ምፍልላይ ኣጋጢምዎም ልቦም ተሲሮም ውሽጦም ቆሲሎም ዝነብሩ ሰባት መዓት እዮም ማለት እዩ። ስለምንታይ ግን ከም ዝኸውን ክኢሉ? ስለምንታይ እቶም ዝበዝሑ ኣብ ፍቅራዊ ህይወቶም ምፍልላይ ክጋጥሞም ክኢሉ? ምክንያቱም እቲ ስሕተት ናይቶም ዝበዝሑ ዝኸውን ኣብ ፈለማ ርክብ ናይቲ ፍቅሪ እዩ። ኣብ ፈለማ ክራኸቡ ከለዉ ብዙሓት ነገራት ስለ ዘጥፍኡና ብዙሓት ነገራት ስለ ዝሰሓሓቱን ስለ ዘየማዛዝኑን ጥራሕን እሶታይ ትብል ነይራ ዓባየይ እቲ በሊሕ ዝበሃል ሰብ ወዲቑ ካብ ውድቆት እዩ ዝምሃር። ነገር ግን እቲ ብጣዕሚ በሊሕ ዝበሃል ሰብ ወዲቑ ዘይኮነ ዝምሃርስ ካብቶም ዝወደቑ እዩ ዝምሃር። ስለዚ ካብ ወዲቕኩም ትምሃሩ ካብቶም ዝወደቑ ተትምሃሩ ይምረጽ ማለት እዩ። ስለዚ ንስኻትኩም ድማ ፍቅሪ ጀሚርኩም ልብኹም ንኸይስበር ኣብ ፍቅራዊ ህይወትኩም ብሬክ ኣፕ ወይ ድማ ምፍላይ ንኸየጋጥመኩም ቅድሚ ፍቅረኛ መሓዝኩም ወይ ድማ ፍቅሪ ምጅማርኩም መጀመርታ ክትሰርሕዎም ዘለኩም ወይ ድማ ክትፈልጥዎም ዘለኩም ሓሙሽተ መሰረታዊ ነገራት ኣለዉ። ስለዚ ድሕሪ እዞም ሓሙሽተ ነገራት ምፍላጥኩም ኢኹም ፍቅረኛ ክትሕዙ ወይ ድማ ፍቅሪ ክትጅምሩ ዘለኩም ማለት እዩ። ናብቶም ሓሙሽተ ነገራት ከብለኩም እየ ሰናይ ምክታል። ኦኬ በቕጥታ ናፍቲ ጉዳይና ክንሓልፍ ከለና እቲ ናይ መጀመርታ ቅድሚ ፍቅረኛ መሓዝኩም ክትገብርዎ ዘለኩም ነገር እንታይ እዩ? ፈፂምኩም ዘይንስኹም መሲልኩም ፍቅረኛ ንምሓዝ ከይትምኩሩ ዝብል እዩ። ሕጂ ዳርጋ ዝበዝሕ ግዜ ፍቅረኛታት ኮኑ ዋላ እውን ሰብ ሓዳር ዝፈላለዩ በዛ ነጥብ እዚኣ እዮም። መጀመርታ ዘይንሶም መሲሎም ይፋለጡ፣ እቲ ፀፅቡቕ ባህርያቶም ጥራሕ ሼር ይገበሩ ወይ ድማ ይካፈሉ። ሽዑ ፅንሕ ኢሎም ድሕሪ ዝተወሰነ ግዜ እቲ ናቶም ትክክለኛ ሓቃዊ ዝኾነ ማንነት እናወፀ ክኸይድ ከሎ እናተፋለጡ ክኸዱ ከለዉ ናብ ምበኣስ ናብ ምግርጫው ናብ ምፍላይ ይወፅሑ ማለት እዩ። ስለዚ በቃ ነሃስ እናሃለኹም ወርቂ መሲልኩም ኣይተቕረቡ። በቃ እቲ ዝመፅእ ሰብ እትፈትውዎ ሰብ ንስኹም ነሃስ ከም ዝኾንኩም ኣሚኑ ይቀበልኩም። ሽዑ ሰላማዊ ዝኾነ ህይወት ምስቲ ሰብ ንኽትነብሩ ማለት እዩ። ተዘይ ኮይኑ ግን ድኻ እናሃለኻ ሃፍታም እየልካ ትቐርብ፣ ክፉእ እናሃለኻ ጥዑይ እየልካ ትቐርብ፣ ባህርያትካ ብዙሕ ደስ ዘይብሉ ነገራት እናሃለውኻ ነገር ግን ብጣዕሚ ጥዑይ ሰብ መሲልካ ትቐርብ። ሽዑ ድሕሪ ዝተወሰነ ግዜ እቲ ናትካ ሓቃዊ ዝኾነ መንነት ባዕሉ ደፊኡ ምውፅኡ ኣይተርፎን። ሽዑ እቲ ምሳኻ ዘሎ ሰብ እውን ኣይቐስንን፣ ንስኻ እውን ኣይትቐስንን፣ ምግርጫዊ ይፍጠር፣ ዘይምስምዕማዕ ይፍጠር፣ ድሕሪኡ ናብ ምፍላይ ትወፅሑ ማለት እዩ። ስለዚ በቃ ፍቅሪ ኣብ ትጀምሩሉ ሰዓት ፈፂምኩም ዘይንስኹም መሲልኩም ክትቀርቡ የብልኩምን። ምክንያቱም በቃ ንባዕልኩም መሲልኩም ቅረቡ፣ ንባዕልኩም ክትፍቀሩ ዲኾነ ደስ ዝብለኩም። ኣነሲ ሙልጌታ እናለኹ ንሮዌል መሲለ እንድሕር ከይደ እታ እትመፅእ ጓል ንሮዌል እያ ተፍቅር ዘላ እምበር ንዓይ ኣይኮነትን። ምክንያቱም ናተይ ማንነት ሓቢኤ ናይ ሮዌል ማንነት ተላቢሰ ስለ ዝኸድኩ ማለት እዩ። ሽዑ ድሕሪ ዝተወሰነ ግዜ ናተይ ማንነት እናርአየቶ እናንበበቶ ክትከይድ ከላ ታይላ እሞ ምሳይ ክትፀንሕ ናይ ግድን እዩ። ገዲፋትና ክትከይድ ስ ናይ ግድን እዩ። ንሳ እውን ምንም ዓይነት ጥፍኣት የብላ። ምክንያቱም ናይ ሮዌል ማንነት እያ ኣፍቂራ እምበር ናተይ ማንነት ኣይኮነትን ኣፍቂራ። እዚ ድማ ካብ መሰረቱ ናተይ ናይ ባዕለይ ችግር እዩ ማለት እዩ። ስለዚ ዘይንስኹም መሲልኩም ክትከዱ ከለኹም ካልእ መንነት ኢኹም ተላዊስኩም ትኸዱ ዘለኹም። እቲ ካልእ መንነት ድማ ክሳብ መወዳእታ ከዝልቐኩም ኣይኽእልን። ኣብ ዝኾነ ፓርቲ ፈራሲ እዩ። ኣብ ዝኾነ ሰዓት ስ ክጠልመኩም እዩ። እቲ ናትኩም መንነት ደፊኡ ምውፃእ ክጅምር እዩ። ሽዑት ፍቅረኛኹም ድማ ንስኻትኩም ሓደሽ ሰባት ስለ ዝኾንኩሞ ዘይፈልጦ መንነት ተርእይዎ ስለ ዘለኹም ገዲፍኩም ክኸይድ ወይ ድማ ካባኹም ክርሕቕ ግዴታ እዩ ማለት እዩ። ስለዚ ኣብ ፈለማ ፍቅሪ ኣብ ትጅምሩሉ ሰዓት ፈፂምኩም ዘይንስኹም መሲልኩም ክትቀርቡ የብልኩም። በቃ 100% ንባዕልኩም መሲልኩም ቀረቡ። ሽዑ እንድሕር ተቐቢሎምኩም ፅቡቕ፣ እንድሕር ዘይተቐቢሎምኩም ግን መንገድኩም ትቕይሩ። ካልእ ዋላ ሓንቲ መማረፂ የብልኩም። ኦኬ ናብቲ ካልኣይ ነጥቢ ክንሓልፍ ከለና ድማ ኣብ ባዕልኩም ጎደለነት እናተሰምዐኩም ፍቅረኛ ከይትሕዙ ዝብል እዩ።
حجي إذا مالت أيو أبعلكم بقى دس زي النجر سمعكم ندحر هاليو نوعلكم ملء زي تقبلكم ما ندحر كوينكم بوعلكم تحفروا ويدما بوعلكم حجوسات ندحر زي كوينكم فتصيمكم فقرانيا كي تحزو حد سبات تايلو نوعلهم يسألوا نو أبع أوشتم بتعم قولنا سمعهم نجر جن تايلهم يحاسوا بقى فقرانيا ندحر حيزة أنا ملء خوونية فقرانيا ندحر حيزة حجوس خوونية لهم تحسوا سبات له نجر جن تايز بهلا لما سيلكم بين خوينكا حجوس اندحر زي كوينكا يمسلك هذا أمبر بشحات سبات تتخبى من وعلو فهتسيمكا حجوس كتكون أي تخيل سلازي إزمالة أيو حجوسكا بعلخا أخذت فترة تخيل مالتيو مجمرتا بوعلهم بوشتهم حجوسات كونوا قدرنا تسمعكم يولون إزمالة بقى نسخهم مولات كتكون لكم قدرنا فتسيم خلوكم يولون أيكم كنزوزلكم أنتي دا قدرنا تسمعكم يولون ولا دا قدرنا خنبر نجرجن نتي زلوا قولوا لهم وي كتقبلوا لكم وي ما نخد كيروا كتسعروا لكم ده أمبر قولوا لنا ناس سمعكم أبع لهم سخف كفنا لكم نوع لهم ملء خي تقبلكم فقرنيا خي تحزوا مغنياتهم أبسع زي فقرنيا عند حريسكم فقرنياهم فسينكم كتقصنوا أي تقولون مغنياتهم نوع لهم قولوا لنا ناس سمعكم بوع لهم تحفرون هالهم فقرنيا عند حريسكم اتفقرنياهم زخونا نجر قلد يلو على قصرفكم يخلي زخونا أكشن دحريهم له بقى مسنا يوع لهم يهم تتحزوا أنا خم سلسخون بيوكو قلنا يكو قال بخمزي نيجاتيف سخون نجارات نوع علىكم ناتساركم مسوق تبعاسو مسوق تجاراج أو يهم تمارسو سلازي مسفقرنيا خا حجوس كتكون دحركوين كاسي مجمرتا بين خاخوين كحجوس كتكون ألكا اتفقرنيا خا زمصسي حجوس نخفتر الكازي غونس حجوس كان ختكافلو خون ألو أوكي نفساساي نطبخ نحلف كلنا دما قدمي فقري مجماركم أب هيوتكم باوندري يهلهم زولي ويدما قمز ناي هيوتكم حقي يهلهم كتحاسو زيولهم أي حت مسمرات فليهم كتقمطوا ألكم فقرنياهم يكون بيتسوكم يكون زخون يكون سب أتوم نجارات نصهم كتحسلكم زيولهم مجمرتا ختفل وزلكم حقتات كتقمطوا ألكم مغنياتهم أب هيوتكم ناتكم باوندر ويدما كتحاسو زيولهم حقتات اندحر هاليومكم اتناواهم زمت سب حقتاتكم بقليل خط احسم اي قلن مغنياتهم اندحر تحسوهم نسخم انت عينت سقم تخم توسدلو اقدمكم سلتفلطونا سلازطنقاق مالتيو نجر جن منم عينت حق زيولكم فقر اندحر جميركم جن هاجر بزي حقي حسوا حنفش فشات وص سلازي بقى فقر خجمر كلهم قديتا خط حاسو زيولهم حقتات باخ وغن باخا وغن قدن كقمطو ألوه أتوم بعلخا خسرحو دز زيولخا نجارات قديم كان فقرنيها كتفلت ألقا نسخون أتوم أبعلخي فقرنياخي اندحر سرحيوم دز زيولخ نجارات كسرحهم يولون يلكتحسو يوم نجارات قديم كان فقرنياخي كتفلت يلكي شعو تخابيركم يقوم بحدا خدزلكو تخولو مالتيو أوكي نفتراو عينت بخنحلف كلنا دما مجمرتا فقري بموقتا أي تجمروا ويدما بوعوع أي تجمروا زبلي حجي إزمالة أيو اسك بمتى خردكم نعمنت بقى زوج فقرنيا عند حرق خاصي أما جمرتا بقى سيلو فليز ولا فقري أم زحلف بوتاتات نامرزو نا بزحت بوتاتات يخدو بتعمق على كامش كمزي فحف ولا فقري أم زحلف فقري معري مكرتي حلالي قالنا توهالي يوادادسو يجاوزو استفعلالي نجارات بقى حدش زخون نجارات أفقرم يفترو نجار جن أزي من البات جيجا أيو مغنياتهم نمنتاي مسلوكم أز نجار زي كسام ودعتها قتصل أي غلن زخون ساعات النادب ززة النحاسسة يزخي مغنياتهم بقى كل جزء خمتناي مجمرتات خون زنور كان فقرنيا خا تكون له أي تغلن سوي خا تجاجي خا سلشوك أيو استفعلالي نجارات له مغنياتهم حجي بزح سوات هيكولي سمعية فقرنيا كم مجمرتا يكون تغيرني مجمرتا بتعم صبوق زخونه فقري يلقسلي نيرو نجر جن حجي تغيرن بقى زي فلطو بحريات يرئينو لغلو بتعم بزحت سوات يسمعيه نمنታይ مسيلكم مجمرتا زخونه يكون سب افتناي مجمرتا فقري بقى بموقتا يجمرو سلاذ حدثو ديو ولاون نشعو دس سلازلكا ديو اي دون نو جن بقى بتعم تففح زولا فقري يخلف زدل دحراي جن يسلچوي از مسلچاو ግዴታයි نخوم يرما مجمرتا بموقتا اي تجمرو ودحراي مسلچوكم استغيركم مسيلو سلاذ سمعت فقرنياكم كدبروي ويدما اتفقرنياكم زصلاخم مسلي سلازي فقر خجمرو كلهم دحن اغلل بيلكم جمروا شعو انيكم معت نوح منقدي انيكم حدار انيكم افت حدار ناي موقتا فقر ختحلفو تخوليو تزي كوين جن عقم زي ولكان هلغا نتحجي زلو موقتا فقر نخيتطفي إلكا معلت نفقرنيا شوكوليت تجزألا صنيحها مو صنيحها عقمها وشطخا نخيئكا جباخا حيزكا እቲ ቸኮሌት ምግዛእ ከተቋርጾ ከለኻ እታ ፍቅረኛኻ ገንዘብ ስለዘይውሉ ዘይገዝአለይ ኢላ ዘይኮነ ተሓስብስ
ንዓይ ዘለዎ ፍቕሪ ስለ ዝቐነሰ እዩ ስለ ዝጸልአኒ እዩ ከምዚ ምግባር ኣቋሪፅዎ ኢለ እያ ትሓስብ። እዚ ከዓ ግዴታ እዩ። ስለዚ ንዘይትምልእዎ ነገር ንፍቕረኛኹም ኣይተልምድዎ። ኦኬ ናብቲ ሓምሻይ ናብቲ ናይ መጨረሻ ነጥብ ክንሓልፍ ከለና ድማ ኩሉ ሰብ ዝሓሸ ሰብ ይደሊ እዩ ሓቀይ። ስለዚ ዝሓሸ ሰብ ንኽትረኽቡ መጀመርታ ንባዕልኩም ዝሓሽኩም ኮይንኩም ክትርከቡ ኣለኩም። ምክንያቱም ዳርጋ ንኩሉ ሰብ ንስኻ እንታይ ዓይነት ፍቕረኛ ኢኻ ትደሊ ኢልካ ክትሓቶ ከለኻ ለባም መስተውዐሊት ፈቃር ተኣማኒት ገለገለ ኢሉ በቃ እቲ ፅቡቕ ዝኾነ ነገር ይዝርዝረልካ። ኦኬ ከምኡ ምድላይካ ፅቡቕ እዩ። ነገር ግን ንስኻ ከምኡ ዲኻ ተኣማናይ እንድሕር ኮንካ ኢኻ ተኣማኒት ክትረክብ ትኽእል። ፈቃር ሓላይ ሰብ መኽበሪ ሰብ እንድሕር ኮንካ ኢኻ ከምኡ ዓይነት ሰብ ክትረክብ ትኽእል። እቲ ሰብ ንሱ እውን ንዓኻ ክመርፀካ ዝኽእል። ተዘይ ኮይኑ ግን ንስኻ ሰብ ዘይተኽብር እናሃለኻ ተኣማናይ ዘይኮንካ እናሃለኻ ሰብ ተኽብርን ተኣማኒት ጓልን ጥራሕ እየ ዝደሊ ኢልካ ክትሓስብ ትኽእል። ሜቢ ሸዊድካ ኣታሊልካ ነታ ጓል ንሳኻ ተምፅኣ ትኽእል ኢኻ። ነገር ግን ፈፂማ ምሳኻ ክትፀንሕ ኣይትኽእልን። እቲ ሓቃዊ ዝኾነ መንነትካ ምስ ፈለጠቶ ገዲፋትካ ከም ትኸይድ ኣምሹር። ስለዚ ብኩሉ ነገር ዝሓሸ ሰብ ክትረኽቡ እንድሕር ደሊኹም መጀመርታ ንባዕልኩም ዝሓሽኩም ክትኮኑ ኣለኩም። በቃ መጀመርታ ኣብ ባዕልኩም ብደንብ ጌርኩም ክትሰርሑ ኣለኩም ማለት እዩ። ሽዑ ብኩሉ ነገር ተመሓይሽኩም ንባዕልኩም ሬድ እንድሕር ጌርኩም እቲ ዝሓሸ ሰብ ናብ ህይወትኩም ምምፃእ ዝጅምር። እሶ ናይ ሎማዓንቲ ዝነበረትን መደብ እዚኣ ትመስል። ነዛ ቪድዮ ፈቲኹም ክትኮኑ ተስፋ ይገብር። እንድሕር ተመቻትኩም ላይክ ምግባር ይትርስዑ። ከምኡ ነዛ ቻናል ሓደ ሰባ እንተረኣሊኹም ሰብስክራይብ ብምግባር ናትና ቤተሰብ ምዃን ትኽእሉ ኢኹም። ክሳብ ብኻልእ መደብ ዝምለስ ሰሰናይ ንኣኹም።